ዕድልና ዘሕለፈት፣ ብረሃጽና ተደኮነት፣ ጻማ ጻዕርና ዘመስከረት፣ ብደምና ዝደልደለት፣ ሕብራ ኣድሚቓ ዝደመቐት። ናትና ናታ ኒና፣ ናትና ናታ፣ ናትና ናታ ኒና፣ እወ ናታ፣ ናትና ናታ ኒና፣ ናትና ናታ፣ ናትና ናታ። ዝኸበርኩም ተኸታተልትና፣ ተመሊስናኩም ኣለና። መደባትና ጌና ቀጻሊ እዩ ዝኸይድ ዘሎ። እዚ ናይ ሎሚ መደብና ድማ ብምኽንያት እዚ ክቡር በዓል 8 መጋቢት እዩ ዝዳሎ ዘሎ። ምስትምቓር ፊልም ታደ። ደረስትን ዳይረክተራትን ኢሳያስ ጸጋይን ምስጉን ዘርኣይ ወዲ ፈራዳይን። ግዜ 1 ሰዓትን 48 ደቂቕን። ቀንዲ ተዋሳእቲ ነጭ ፍስሃጽዮን ከም ቀደስ፣ ስዉእ ብርሃነ ሃብተጽዮን ከም ወዲ ኸዛ፣ ሳምሶም ተኪኤ ከም ወዲ ኣብርሃ። ዝተሰርሓትሉ ዓመት 1999። ቀደስ፣ እዚ እንዳ ጠስምኺ እንታይ ሒዙ ኣሎ? ጠስሚ ኣለዎ፣ ጠስሚ ጤል። ገለ ዝዕድግ ተረኸብካ ግዳ ዘይተሻይጠለይ። ፊልም ታደ ብመቓን ግዜ ክትረአ እንከላ፣ ካበይ ክሳብ ኣበይ እያ ተዘንቱ? ብኸመይ ተዘንትዎ? ቀንዲ ትጸቕጠሎም ዛዕባታትከ? እትጥቀመሎም ውክልናታት እንታይ ይመስሉ? ኣብ መወዳእታ ብምጥቕላል እተመሓላልፎ መልእኽትኸ? ነዚን ካልእን ዘጠቓለለ ምስትምቓር ይስዕብ። ንፊልም ታደ እተስተማቕረልና፣ ኣብ ባህላዊ ጉዳያት ህግደፍ ን18 ዓመት ዝኣክል ኣብ ስነ ጥበብ፣ ማለት ከም ደራሲት፣ ኣላይት ፊልም፣ ከምኡውን ተርጓሚት ኮይና ዝዓየየትን ጌና እውን ትዓዪ ዘላን ስነ ጥበበኛ ራሄል ተወልደ እያ። ኣርእስቲ እዛ ፊልም እታ ኣደ ብዝብል ስም እዩ ተወኪሉ ዘሎ። ስለምንታይ እታ ኣደ? መን እያኸ እታ ኣደ? ኣየነይቲ ኣደ? ናይ መን ኣደ? ኣርእስቲ እዛ ፊልም ምስቲ ዓብዪ ዛንታ ዘለዎ ምትእስሳርከ? ንመን እያኸ ትውክል? ሕጂ እታ ኣደ ክልተ ዓበይቲ ነገራት እያ ትውክለልካ። ውክልና። እታ ኣደ ንጹር ኣርእስቲ እዩ። ኣደ ኣደ እያ። እታ ኣደ ሓንቲ ኣደ ክትብል ትኽእል እያ። ንኣደ ኤርትራዊት ኣደ ክንብላ ንኽእል ኢና። ኦኬ። እዛ ፊልም እዚኣ ግን ንኤርትራዊት ኣደ፣ ነታ ሂዩማን፣ ነታ ሰብ ኣደ ጥራይ ኣይኮነትን ትውክለልካ። እንድሕር ጽቡቕ ጌርካ ርኢኻዮ፣ እታ ኣደ፣ እታ ኤርትራ ንባዕላ፣ እታ መሬት ንባዕላ፣ ካብ መወዳእታ ሱሳታት ዘሎ ክሳብ ግዜ ናጽነትሲ እታ ኤርትራ ትበሃል፣ እታ ኣደ ናይ ኤርትራውያን እንታይ እንታይ የሕሊፋ? እንታይ ኣሕሊፋ? እንታይ ታሪኽ ኣለዋ? ሕጂ እዚ ውክልና እዚ ኣለዎ ማለት እዩ። ዓቢ ውክልና፣ ካብ ናይ ሰብ ንላዕሊሲ ዝለዓለ ጸብለል ዝበለ ውክልና ሒዛ እያ። ውክልና እዚ ኣደ ከም ሰብ ሓንቲ ናይ ሓንቲ ስድራ ኣደ፣ እታ ሰብ እቲኣ፣ እታ ሰበይቲ እቲኣ ክትብል ትኽእል እያ። እቲ እሳ ሒዛቶ ዘላ ዛንታ ግን ኣደ በይኑ ደይኮነስ እታ ኤርትራ ትበሃል፣ ኣብ ቀርኒ ኣፍሪቃ ትርከብ ኤርትራ ትበሃል ኣደ ብዙሓት ከ እንታይ እያ ኣሕሊፋ ኣብዚ ናይ 30 ዓመት ናይ ቃልሲ ንናጽነት ትነግረካ እያ። ኣብ ፊልም ታደ ቀደስ ብዝብል ስም ከም ቀንዲ ጠባይ ኮይና እትዋሳእ፣ ባዕላ ብስም እታ ኣደ ተሰይማ ዘላ ነጭ ፍስሃጽዮን እያ። ደረስቲ ቀደስ ኢሎም ክሰምይዋ ምኽኣሎም ኣመራርጻ ስሙን ዝተሓስበሉ ይመስል። ነቲ ዝተዋህበ ገጸ ባህሪ ክንድቲ ዝድለ ዶ ኣንጸባሪቓቶ ትኸውን? ብዓይኒ ተንተንቲ ኣስተማቐርቲ እንታይ ርእይቶ ክህሉ ይኽእል? ብጣዕሚ ኣዝያ እያ ተላቢሳቶ። ሕጂ ነጪ ተዋሳኢት ምዃና ማን ትርስዖ እንዲኻ። ከምዚ ዝብለካ፣ ኣደ ጥራይ ሓንቲ ሰበይቲ ጥራይ ምዃና እውን ትርስዖ ኢኻ። ኣብ ዝተፈላለየ ስነ ጥበባዊ ስርሓት ክበሃል ንዝድለ ሓሳባት፣ ግን ከኣ ብዙሕ ዝርዝር ዘለዎ ዛንታ ብሕጽር ዝበለ ንምግላጽን ንምርዳእን ደረስትን ዳይረክተራትን ውክልና ዝብል ዓቢ ጥበብ ይጥቀሙ እዮም። ኣብ ፊልም ታደ እውን ብዙሕ ውክልናታት ከም ዘሎ እያ ኣስተማቓሪት ናይዛ ፊልም ስነ ጥበበኛ ራሄል ተወልደ ትገልጽ። መጀመርያ ኣብ 68 ኣካባቢ ማለት እዩ። 1968 እዚ ተጋደልቲ ክመጹ ከለዉ፣ ተጋደልቲ ናይ ጀብሃ ተሓኤ ክመጹ ከለዉ፣ ኢኖ እታ ዓዲ ነይራ እንድያ፣ እታ ዓዲ ነይራ። እታ ዓዲ ብዛዕባ ግራብ ተቖሪጹን ኣይተቖሪጹን፣ ሓደ መዝማዚ ሃብታም ሰብኣይ ኣግራብ እንዳ ወሰደ ዝሸይጥ እንዲ ነይሩ። እሳ ብምንታይ መጽያ መሲልካ? ብኡ ብዙሕ ዕንጨይቲ ተሸኪማ እያ ትመጽእ። ኣብቲ ክሳይ ሰብኡት ብዙሓት ኣለዉ ዝዛረቡ ድካትዑ ገለ ገለ። እቲ መጀመርያ ምስ ረኣይዋ ኩሎም እዮም ሰንቢዶም። ሕጂ ዋላ ንሕና ተዓዘብቲ እንታይ ኢና ንብል? እዛ ጾር ዝኸበዳ ሰበይቲ እንታይ እያ? ሲምቦል እዩ ሕጂ እዚ። እዛ ጾር ዝኸበዳ ሰበይቲ ስለምንታይ ጾር ከቢድዋ? ሓደ። ስለምንታይ ሰብኣይ ደይሽከመላ? ክልተ። ተረዲእካ? ሕጂ ካብታ ሲምቦል እቲኣ እንታይ ትወስድ መሲልካ? ሓንቲ ጾር ዝኸበዳ ሰበይቲ እናሃለት፣ ነዞም ተጋደልቲ ባንዴራ ትላለያ ኣላ። እዛ ጾር ዝኸበዳ ሰበይቲ እንታይ እያ ክትገብር? ብኸመይ እያ ሽግራ ክትፈትሖ? ኩሉ ረኣየካ እዩ። ሰብኣይ ዘይብላ ሰበይቲ ምዃና። እዚ ሓደ ሲምቦል ሂብና ኣሎ እቲ ደራሲ። ምልክት ማለት እዩ። ኤርትራ ከዓ ሽዑ ሓፍ ዘይብል ጾር ተሸኪማ እያ ነይራ። እሱ እቲ ምትሓሓዝ ማለት እዩ። ሕጂ ኣብኡ ካብኡ እያ ትብገስ። ደሓርከ ጾር ጥራይ ከይኣኽላ ኣውሪዶምላ ምሽ? ካብቶም ተጋደልቲ ሓደ ወዲቑ፣ ደም ወፂኡ። በተግ ኢላ እያ ትረድኦ። ትሽፍነሉ፣ ፈርስት ኤድ ትህበሉ። ስለምንታይ ካብቶም ተጋደልቲ ፈርስት ኤድ ይህብሉ ዳ? ተረዲእካ? ካብኦም ዳ ንጉያ ኢሎም ዳ ዘይረድእዎ። እሳ ተሰሚዕዋ። ከርሲ ደን ከርሲ መሬትን ይላገብ ኣብዚ ማለት እዩ። ከርሲ ደን ከርሲ መሬትን ሲ ኢኖ ባዕላ። መን ኣዚዝዋ? ንሓክም እዮ ድበላ ኣሎ ድዩ? የለን። እዚ ሲምቦል እዩ ንባዕሉ። ጾር ኣለዋ። ንሱ ከዓ ሓደ ናይ ሰውራ ይለዓል ኣሎ። ናይቲ ሰውራ ከዓ ሓላፍነት ባዕላ ትወስድ ኣላ። ውሰድ ዘይበላ ሰብ። ተረዲኻ ሲምቦል? እዚ እዩ እቲ ምልክት ኤርትራዊት ጓል ኣንስተይትን እታ ኤርትራ ትበሃልን። ሓደ ሓላፍነት መፂኡ ኣሎ። እሶም ባንዴራ ከርእይዎም ጥራይ እዮም መፂኦም። እዚኣ ባንዴራኹም ተላዒልና ኣለና፣ ንሕና ኢና ገለ መለ ክብሉ መፂኦም ነቲ ህዝቢ። ኖ፣ እሳ ግን ማህፀና ገለ ነገር ይነግራ ኣሎ። ከርሳ ገለ ነገር ይነግራ ኣሎ። ናይዚ ሰውራ እዚ ሓላፍነት ዝወስድ ኣነ። ብተወሳኺ ኣብዛ ፊልም ብወዲ ብርሃ ተወኪሉ ዘሎ ጠባይ ዓሶ ሓሚሙ ምስ መጻ እውን ካብቲ ቃልዕ ዝኾነ ደንበ ኣብ በዓታ ኣእትያ ሓቢኣ እያ ትሕክሞ። ክእለት ኣሎ ዶ የለን ኣይኮነን እቲ ሕቶ። ምስ ተፈጥሮኣዊ ክንክና ዝተኣሳሰር ናይ ኣደ ነገር እዩ ዘንጸባርቕ። እታ ኣደ ኤርትራዊት ሕጂ ቀደስ ጥራይ ኣይኮነትን፣ ኣብዚኣ ፍለጥ። ሓንቲ ማንታ ኸኣ ኣላታ፣ ሓፍታ። ኣምና ተሰንብዶም እኳ እያ ክትመጽእ ከላ። ርግኦ ሒዛ ሳዋይ መጺእና እኮ እዮም ድብሉ። ምጽእ ተበሉስ ከተዕንግሎም ከኣ መጽእ። ስለዚ ያኒ ዝዘረበኒ ነገረን የለን። ኣብታ በዓቲ እንታይ ትብሎ መን ሽሙ? ቀደስ። ስማዕ እስከ ትብሎ። እስኻትኩም ሲ ብሓንቲ ሰፍኢ ትድረሩ፣ ኣብኡ ዘሎ ቃላት ከኣ ኣስተብህለሉ ኢኻ። ብሓንቲ ሰፍኢ ትድረሩ ቁንጣሮ ሲ እንታይ ኢኹም ክትገብሩ? ራእይ ደኣ ከይህልወኩም፣ እቲ ራእይኹም ንሕና ደይንፈልጦ ትብሉ። ኩሉ ሰብ እኳ ተዝለዓል ተዝሕግዘኩም እምበር፣ እስኹምስ እንታይ ኢኹም ክትገብሩ ትብሎ? እንታይ ትነግሮ ኣላ ነዚ ሰብ እዚ? ካብቶም ቀዳሞት መራሒ እዩ እዚ ሰብ፣ ብቐሊል ዝረአ ኣይኮነን። ተረዲኣኒ? እንታይ ነጊራቶ? ፖለቲካ ምሂራቶ ዶ እዛ ሰብ እዚኣ? ራእይኹም ኣነጽሩ ኢላቶ። ራእይኹም ኣነጽሩ ትብል ኣደ። ራእይኹም እንታይ እዩ ኢላቶ። ሓደ ምኽሪ ሂባቶ። ካልኣይ ነገር ከዓ ወድቡ። ብደይ ሓገዝ፣ ብደይ ተሳትፎ ናይ ሓፋሽ ዝኸይድ ነገር የለን። ወድቡና ህዝቢ ንሕግዘኩም። ምኽሪ እዚ ካብ ሓደ ፖለቲከኛ ደይ ትረኽቦ ምኽሪ እያ ሂባቶ እዚ ሰብ እዚ። እዚኣ እቲ ምልክት ናይ ኤርትራ እያ። ቢዮንድ፣ ካብ ሰብ ንላዕሊ እያ እታ ኣደ ድብለካ ዘለኹ። ነብሰይ፣ ስጋይ፣ መንፈሰይ፣ ኩሉ ነገራ እያ ትህብ መን ሽሙ እዛ ቀደስ። ቀደስ ብኸምቲ ዘመሓላለፈቶ ምኽሪ፣ እቲ ጉዕዞ እናዓበየን እናሰፍሐን ምስ ከደ እውን፣ ጽላልን መዕቆቢትን ብዙሓት እያ ትኸውን። ነቶም ምኽራን ሓገዛን ደልዮም ዝመጹ ኸኣ ጥበብ ትምህሮም፣ ብጥበባ ድማ ተድሕኖም። ጸገሞም ትርዳእን ትፈልጥን። ዕላምኦም ምእንቲ ክሃርሙ፣ ዕጥቆም ሸጥ ክብልን ናውቲ ዕጥቆም ክዕቀብን ትሓስብ። ዕጥቅኹም ነጢቡ፣ ጠያይቲ ነጢቡ ሲ ላም ሓሪደ እታ ቆርበታ ኣልፊዐ ንዕጥቅኹም ክገብሩ። እታ ዕጥቂ ኩሉ ሻዕ ኣብዚኣ እዩ ትገብራ ኣላ። ኩሉ ሻዕ ናቱ እያ፣ መዘከርታ ናታ እያ። መን ነጊርዋ? መን ኣምሂርዋ? ዘምሃራ ንውሽጣ ከርሳ እያ ትነግረ። ኢንስቲንክት እቲ ናይ ደቂ ኣንስትዮ ፍሉይ ባህሪ ድብለካ ሲ፣ እቲ ብውሽጠን ዝነግረን ነገር፣ ኣቐዲሙ ዝረኣየን ነገር፣ እቲ ብልሒ፣ እቲ ሓይሊ እንድዩ። ዳይሬክት ማህፀን ኣደን ከርሲ መሬትን ስለ ዝራኸብ እዩ። ማህፀን ኣደን ከርሲ ናይ መሬትን ሓደ እዩ። ፃውዒቱ ሓደ እዩ። ድልየቱ ሓደ እዩ። መፂኦሞ እሱ ተፋኒ ገለ ከይድሲ ፀላእቲ መፂኦሞ፣ ኢድ ከፈንጂ መፂኦሞ። መን ነጊርዋ እዚኣ ቅሽ ጌርካ ባዕላ እኳ ሽዑ እኳ እያ ትፈጥሮ። ትክን ገለን ዕብልኽ ኣቢላሲ እይ ትሓርስ ኣላ በልዮ። እታ ማንታ ሓፍታ ምስ ኣላ መቸም ኩሉ ድስማዓ እቲኣ ትስማዕ እቲኣ ትስማዕ እዩ። ኣምናን ቀደስን ስማናት እየ። እንታይ ደኣ ጥሽ ትወባ ኣላ ሓራስ ከይዶም። እታ ኣደ ኩልንትናኣ ማለት ኣካላን መንፈሳን እያ ተወፍዮ። ስለ ዝኾነ ኸኣ ኣብ ዙርያኣ ንዘለዉ ተጻባእቲ ትጻወሮ። ኣንጻር ዕላማኣን ዕላማ ደቃን ዝሕንሕን ወዲ ኸዛ ብዓቢኡ፣ ኣብ ቤታ ድማ ናብራ ገዛ ይኹን ህሉው ኩነታት ዘይግድሶ ኣብ ጠላዕ ውዒሉ ዝሓድር ተስፎም ወዳ ኸኣ በቲ ካልእ ኣብ መንጎ ትቕርቀርን ትርበሽን። ዕላማኣ ግን ኣይትቕይርን። ኣብ ትሕቲ ዝኾነ ይኹን ኩነታት ምስ መሓዛኣ ኣምና መትከላ ተነጽር። ትጣበብ፣ ብዓቢኡ ኸኣ ንጸላእታ ትደናግር። ናይ ጸላእቲ ሲ እቲ ስነ ኣእምሮኣዊ ኣተሓሳስብኦም ሲ ማስተር ገይራቶ እያ፣ ርእያቶ እያ፣ ፈሊጣቶ እያ። እንታይ ሓስቡ ብዛዕባ ኤርትራ፣ እንታይ ሓስቡ ብዛዕባ እቲ ህዝቢ ፈሊጣቶስ ከመይ ገይራ እያ ተታልሎ። ኣብ ጠስምስ ሱማ እያ ተእትወሉ። ፈፂ ኣምዚያ ገይራታ ኣብታ ክቦ ኣብታ ብሎኮ ሪኣ ምንታን ክወስዳ ንዓ ክጥርጥራ ኢላ እኮ እያ ኣምዚያ ገይራታ ዘላ። እምበር ሽጉጥ ዳኣ ተብላ ኣምዚያ ገይራትሉ። ኣብዚ ኣለኒ ሚስጥር እያ ትብሎ ዘላ። ከዚያ ገይራታ። ሚስጥር ኣሎ ኣብዚ። ካብኡ ንላዕሊ ክሓስብ ኣይክእልን። እሱ ኸዓ፣ "ጎራሓት ኣይኮንናን፣ ጎራሓት ግን ንፈልጥ ኢና" ገለገለ ኢሉ ነታ ጠስሚ ርኢኻ እያ። እሳ ግን እንታይ እያ ገይራ? መን ሓስቡ? ኣብ ቁናኖስ መን ሓስቡ? እንታይ ኮንክ ተጸሊልክ ዲኺ ሓድሽ ቁናኖ ገለ እያ ትብላ። ዋ፣ እቲ ደሓን ሓሊመ ኣለኹ፣ ሓሊመ ኣለኹ፣ ግበርለይ ጥራይ። ገለ ኣምና እያ ትቑንና፣ እታ ማንታ ሓፍታ ዝበልኩኻ። ሶ ከምዚ ኣሎ፣ መለ ሓደ ደይመሃረን፣ ደየንቅሐን። ካብ መጀመሪኡ ሲ፣ ሪኻ ትሰውራስ፣ እቲ ህዝቢ ኖ፣ ታደ እያ ተንቅሖ ደላ ማለት እዩ። ታደ እያ ትከላኸለሉ፣ ታደ እያ ትምህዘሉ ዘላ። ካልእ ኣይኮነን። ታዲኡ ማዕሪኡ እያ ትምህዘሉ፣ ትከላኸለሉ ዘላ። ትሕዝቶ ፊልም ታደ እናዓመቖ እዩ ዝኸይድ። ምስ እምነት፣ ባህልን ዕላማን ድማ ይተኣሳሰር። ኣብ እምነት ዝተመርኮሰ ባህሪ ኣደ ናብ ክልተ ኣወንታዊ ሓሳብ ክመቓቐል ከሎ ኣብዛ ፊልም ትዕዘብ። ብምኽንያታውን ኣእማንን ኣበሃህላ ድማ ይስነ። ኣነ መድህን ኣለም ኣቦይ ብሽምካ ዝለመንክዎ እኽልሲ ወስኻ ኣደይ ማርያም ከኣ ትብላ እያ። ኣደይ ማርያም ንስኺ ወድኺ፣ ንህዝቢ ኢልክ እንዲኺ ኣወፊኽዮ። ደቅና ከኣ ንህዝቢ ኢሎም ይውፈይሉና ኣለዉ ኢላታ። ሕጂ እዚ እኽሊ ብሽም መድህን ኣለም እንድያ ሞባእ ትእክቦ ነይራ። ሕጂ እንታይ ትብሎም? ንኽልቴኹም ክመቕለኩም እየ። በቲ እምነት ኣለዋ፣ ማዕረ ትሪኦ ኣላ። በቲ ኸኣ ናይ ሃገራ ክስታይ ኣሎ፣ ሰውራ ኣሎ፣ ሰውራ ኣሎ። ሰውራ ክምገብ ኣለዎ። ምሽ? ሕጂ ንኽልቴኹም መቕለኩም ኣለኹ ኢላ ትመቕሎ። ነቲ ሓደ ሸንኬሎ ከይተዳልዎ ምእንታ እምነታ ናይ ነፍሲ ማለት እዩ። ተረዲኻ? ነፍሲ ወመንፈስ በቃ ኣተሓሒዛቶ። ናተይ ኣብ እምነት ኣተሓሒዛቶ። ኣብ መዓልታዊ መነባብሮ ኣተሓሒዛቶ። እቲ ሰውራሲ ናይ ካልእ ሰብ ኣይኮነን፣ ናተይ እዩ። እታ ኣደ ብተጻባእቲ ዓቕላ ምጸበባ ምስ ስድራኣ እያ ናብ ሜዳ ተምርሕ። ኣብኡ እውን ተራኣ ትጻወት። ንኹሉ ሕሰም ትውሕጦ። ካብ ስድራኣ ጀሚራ ንብዙሓት ተማእዝን። ኪኖቲ ኣካላውን መንፈሳውን ቃልሳ ፍረ ማህጸና ዝኾኑ ኣሽሓት ደቃ እውን ትውፊ። ብድምር ትሓስብ ኣደ ነቲ ኣብ ውልቃ ዝመጻ መስዋእትን ስንክልናን ደቃ እውን ኣቕሊላ ትሪኦ። ምስ ኩሉ ጽንዓታ ኣደ ምዃን፣ ሰብ ምዃን ግን ኣይትገድፍን። ንኹሉ ኸኣ ትኽእሎ። ምረት እናስተማቐረት ፍሽኽ ትብል። ተስፋ ዘለዋ እውን ትመስል። ኣብዛ ፊልም ዛንታ ግዜ ከይጠሓሰ ወይ ብቓል ወይ ድማ ብስእሊ ብሕጽር ዝበለ ይንገር። ካብ መወዳእታ 60ታት ጀሚሩ 70ታት ሓሊፉ ሻድሻይ ወራር፣ ናደው፣ መጥቃዕቲ ባጽዕ እናበለ ብመስርዕ ታሪኽ ይሕብር። ናይ ዝተፈላለዩ ሰባት ባህርን ውልቃዊ ድሌትን እናማእዘነን እናመሃረን ድማ ንብዙሕ ነገር የመዓራሪ። ናብቲ ቀንዲ ማእከል ዛንታን ክመሓላለፍ ዝድለ መልእኽትን ብምትኳር ከኣ ናብታ ኣደ ይምለስ። ኣብ ምጽዋዕ እንታይ ገይሮም? ኣነ ብጣዕሚ እንድየ ዘድንቖም እዞም ዳረስቲ ዳይሬክተራት ናይ ብሓቂ። ምስታ መሬት ሲ ብኣካል ኣረኺቦመን። ምስታ ባሕሪሲ ብኣካል ኣታችመንት ተቐቢራትላ እኮ እያ እታ መሬት። ተረዲእካ? እዚ ኩሉ ዝሓለፍክዎ መንገዲሲ ናትኪ ሕቑፊ ንኽረክብ ኢለ እየ። ክትሓቁፍኒ፣ ናተይ ስለ ዝኾንኪ፣ ክተማሙቕኒ፣ ካብዚ ኩሉ ሕማመይ ከተርግፍለይ ሲምቦል እዩ። ተረዲእካ? ክትሕቆፍ ኣላ በታ ከርተት ዝበለህላ መሬት። ኣብቲ ባሕሪ ኣብ ቅድሚኣ ከም ኮቦርታ ከም ኣንሶላ ኮይኑላ ፍሽፍሽ ንፋስ ጥዑይ ንፋስ ተሃባ ከሎ ትሕቆፍ። ኣብዛ ፊልም ንምርድኦም ዘየጸግሙ ተተሓሓዝቲ ዛንታታት ኣለዉ። ግዜ ሓልዮም ብጥበባዊ መንገዲ ስለ ዝተኣሳሰሩ ኸኣ ንዝፈልጥ ንጹር መዘኻኸሪ፣ ንንኡስ ወለዶ ድማ ዓሚቕ ኣፍልጦን መረዳእታን ዝህቡ እዮም። ደሓር እቲ ብልጫ ናይዛ ፊልም ክሮኖሎጂካል ብመስርዕ እያ ትኸዶ ንኹሉ። ኣብተን ግዜ ኣብ መወዳእታ ሱሳታት እንታይ ነይሩ? ኣብ ኤርትራውያን እንታይ ነይሩ? እንታይ ዝትንክፍ ነገር ነይሩ? ትኸይድ ስጋዕ ሰብዓታት መጀመርያ ትኸይድ፣ መሰጋገሪ እንዳገበረት፣ መይሳ ካብ 75 እዩ ዝነበረ። ምስ ናይ ሓንቲ ኤርትራዊት ኣደ እንዳላገበ፣ እንዳላገበ፣ እንዳላገበ እዩ ዝኸደካ። ብሃማደኤ ዝተመወለት ዛንታ ፊልም እታ ኣደ ካብ መጀመርያ ክሳብ መወዳእታ እናተኣሳሰረት እያ ትኸይድ። ኣብ ቅድሚት ዝነበሩ ሕቶታት ወይ ትጽቢታት ኣብ ድሕሪት ብግቡእ ይምለሱ። ዘክራ፣ እታ ጾር፣ እታ ዕንጨይቲ ከይትርሳዕ። እታ ጾር ሲምቦል እያ ኢለካ እየ። ደሓር ክመጽእ እዩ ኸኣ እሱ፣ እቲ ጾር ከኣ እቲ ዕንጨይቲ ብኻልኦት ኮይኑ ክመጽእ እዩ። ድሕሪ ናጽነት ከኣ። ድሕሪ ናጽነት መን እያ መሲልካ ትረክብ? ቀዳማይ ነገር እቶም ጸላእቲ ኣብ ኢድና ነይሮም እንድዮም። ገሊኦም ተማሪኾም፣ ገሊኦም ዋላ እቶም ናይ ውሽጢ ዓዲ ዕሱባት ሲ ፊት ንፊት ተራኺቡ እዩ። ግን እቲ ኤርትራዊ እንታይ ክገብር ኣለዎ? ናጽነቱ እታ ዝደልያ ስለ ዝረኸበት፣ እታ ኣደ እንታይ እያ ክትገብር ዘለዋ? ይቕሬታ ክትምህር ኣለዋ፣ ምሽ? እቲ ጾር ናይ ይቕሬታ፣ እዚ ኩሉ ተበዲላ፣ እዚ ኩሉ ሲ፣ እቲ ጾር ናይ ይቕሬታ ንህዝቢ ከተመሓላልፎ፣ ንዓኻስ ወላ ሓንቲ ይገብረካ፣ ግን ክትሰግድ ኣለካ ጥራይ። ተረዲኻኒ? ኣደ እንድያ እታ መራሒትና ኮይና ጸኒሓ፣ ኩሉ ፍልስፍና ናይቲ ሰውራ። ነቶም ምሩኻት እንታይ ክንገብሮም ኢና? ነዞም ከዳዓት እንታይ ኢና ክንገብሮም? ንቀትሎም? ኮነን። ይቕረ ክንምህር ኣለና፣ ሓደ። ካልኣይ ነገር ከኣ፣ እቲ ዝገበርዎ ተጣዒሶም ከኣ ክሰግዱ ኣሎ፣ ክንብርከኹ ኣሎ። ንዓና ከንበርክኹና ሓሲቦም ነይሮም። በዚ ትምህርቲ እዚ። ሓደ። ካልኣይ ጾር ከኣ ኣለካ። ወዲ ደቂ ስውኣት፣ ደቂ ስውእ ወዳ፣ ደቂ ክፍሎም። ኣዲኡ ንዓይ እንድያ ትመስል ዓባየ ይረእዮ። እዚ ትርጉም ኣለዎ። ንዓይ እኮ እያ ትመስል ዓባየ። ገለ መለ ኢሉ ምመጽዋ። ክትፈሓፊራታ እታ ቆልዓ ክትረኽባሲ፣ ኣይትፈልጣን እያ እኮ። ኦኬ፣ እታ ሰይቲ ወዳሲ፣ እንታይ ትስዕማ እሞ ደሓር እንታይ ትኾን? ኣብ እግራ ቁሩብ ድሕር። ንስኺ ኢኺ ዘለኽኒ ካልእ የብለይ ማለት እዩ። ድሕሪ ሕጂ ንስኺ ኢኺ ጽላለይ። ዝኹሉ ጾር ተሸኪማ መጽያስ ምስ መጸት ከኣኒ፣ ሰብኣያ እንድሕር ደየለ መን እዩ ሕጂ ክትጸውራ ማለት እዩ። ነቶም ደቂ ወዳ ንሳ ብትህቦ መምርሒ ድዩ ብትህቦ ፍልስፍና ድዩ፣ ደቂ ስውኣት ከኣ ንጹር ናህና እዮም ጾር። ተረዲኻኒ ኣለካ ዶ? ጾር ናህና እዮም። ናይ ካልእ ኣይኮኑን። ምኽንያቱ እዚኦም ደቂ ማህፀን ናይ ሓንቲ ሰበይቲ ዘይኮኑሲ ደቂ ኤርትራ እዮም። ሙሉእ ኤርትራ፣ ምልእቲ ኣደ ኤርትራዊት፣ እታ ከርሲ፣ እታ መሬት ክትጾሮም፣ ክትሕብሕቦም፣ እቲ ኤርትራዊ ብምሉኡ ኸዓ ሓላፍነት ወሲዱ ካብኡ እዩ ድብገስ። ሪኢኻ እታ ጾር፣ ጾር፣ ጾር መጽያ። ኣብ ናይ ናጽነት ሓላፍነት ከኣ ትምህረካ ማለት እዩ። ኣብ ግዜ ናጽነት ሲ እንታይ ከም ደሎ፣ እንታይ ከም ዝጽበየና ደሎስ ትምህረካ። ኣነ ብጣዕሚ እየ ተመሲጠ። ኣብዛ ፊልም እታ ኣደ ካብ ኣጠቓቕማ ቃላት ጀሚርካ ክሳብቲ ዝለዓለ ናይ ስእሊ ትርኢት፣ መሳርሒታት፣ ብምልኡ ትርጉም ከም ዘለዎን ድርሰትን ኣልያን እውን ብግቡእ ከም ዝተዋሃደ እዩ ዝግለጽ። ቀንዲ ኣነ ናይ በዓል ኢሳያስ ጸጋይ፣ በዓል ወዲ ፈራዳይ፣ እዚ ብፍላይ ነብሱ መሓሮ ኢሳያስ ጸጋይ፣ እቲ ቀንዲ ዝምስጠኒ ኣጠቓቕማ ቃላቱ እዩ። ተረዲኣኒ? ኣዘናትውኡ። እቲ ቃላት፣ ሓንቲ ቃል ናታ መልእኽቲ ኣላታ፣ ርዝነት ናታ ኣላታ። እቲ ኣመራርጻት ናይቲ ቋንቋ ሲ ማዕረ ክንደይ ከም ዝመልኮ። ሓንቲ ዝረሳዕኩልካ ብልጫ ናይዞም ሰባት እዚኦም፣ ናይዛ ፊልም እዚኣ ርቀት፣ እቲ ርቀት ረእዮ። ሰብኣይ ቀደስ ኣበይ ኣትዩ? ነጊሮምና? ሞይቱ ድዩ? ፈቲሕዋ ድዩ? ረእዮ። ረእዮ፣ እቲ ሲምቦል እያ፣ ሃገር እያ እዚኣ፣ ሰብ ኣይኮነትን ድበልኩኻ። ሰብኣይ እኮ ኣይተዘከረን። ኣብ ፊልም ጀሚራ ስጋዕ ትውድእ ሲ ሰብኣይ ቀደስ ኣበይ ኣትዩ? እሱ ኢሉ ብመንፈስ ድዩ ከምዚ ኢሉ ዝሕልዋ ነይሩ? ኣበይ እዩ ዘሎ? ሲ ዝገበርዎ ርቀት፣ እዚ ዓቢ ረቂቕ ሜላ እዚ ኣብ ዓለምና ንሪኦ ፊልምታት ብምሉኡ፣ ዩ ኖው፣ እቲ ዓበይቲ ፊልምታት ዝጥቀሙሉ ዓይነት ኣገባብ እዩ። ረቂቕ መሰጅ ዘለዎ፣ ረቂቕ መልእኽቲ ኣለዎ። ሰብኣይ ቀደስሲ ኣይትሓተሉን ኢኻ ከማን። ኣይትሓተሉን ኢኻ። ኣይትዝክሮን ከማን። ከም ዘይንዝክሮ ገይሮምና፣ ተረዲኣኒ? ምኽንያቱ ሰበይቲ ጥራይ ኣይኮነትን እዛ ሰብ እዚኣ። ዓባይ ንሃገር ወኪላ ትኸይድ ዘላ ዓባይ ትእምርቲ እያ። ትእምርቲ ስለ ዝኾነ፣ እዚ እቲ ንምስጠካ ኣብቲ ዛንታ። እዞም ደረስትን ዳይረክተራትን፣ ከምኡውን ተዋሳእቲ፣ ሰኣላይ፣ ኣርታዕቲ፣ ከምዚ ዓይነት ስራሕ ከበርክቱ ዝኸኣሉ፣ ስነ ምግባር ናይቲ ሞያ፣ ኣፍልጦ ባህሊ፣ ቋንቋ፣ ባህሪ፣ ታሪኽን ውሽጣዊ ሕመረቱን ስለ ዝነበሮም እዮም። ልዕሊ ኩሉ ኸኣ ጻዕርን ጥንቃቐን። ክልተ ዓበይቲ ስነ ጥበበኛታት ምዃኖም እውን እቲ ካልእ ብልጫ እዩ ብምባል እያ ስነ ጥበበኛ ራሄል ተወልደ ትገልጽ። ዝለዓለ ክላሲክ ሙቪ ናይ ኤርትራ ሓንቲ ጥቀስለይ ተልካኒ፣ ክላሲክ ሙቪ እታ ኣደ ቅድም እያ ትመጸኒ። ንሃገርን ንኣደን ትገልጽ ቬሪ ክላሲክ እምበር ከኣ እንታይ ዓይነት ጓል ኣንስተይቲ፣ ኤርትራዊት ጓል ኣንስተይቲ ክንከውን ከም ዝግብኣና ትነግረና እያ። ኩሎም እንድዮም እሞ ንመን እያ? ኩሎም እዮም። ነጭ እንድያ። ነጭ ካልኣይ ሳልሳይ የብላን እኳ እዩ። ነጭ ደኣ እሞ ነጭ እኳ። ነጭ ኣነ ስጋዕ ሰለስተ ኣርባዕተ ተይልካኒ ነጭ፣ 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 ነጭ ክብለካ እኽእል። እንተረዲ። እሞ ወዲ ኸዛ እኮ ኣሚንና እዩ። ወዲ ኸዛ እኮ መሕለፍ መንገዲ እኮ ኣይረክብን እዩ ነይሩ እቲ ሽዑ ግዜ። ርዝነት ናይዚ ወዲ ብርሃኸ ወደይ። እቲ ገጹ፣ ካሪዝማ ናቱ። ኩሎም ፐርፌክት እዮም ተዋሲኦም። ኩሎም ብምሉኦም። ዕላል ተግባርካ ኩሉ ኣለኒ። ንገዛእ ኣሕዋትካ ኣባሳቢስካ፣ እንፈትዎ ህዝብናን ዓድናን ራሕሪሕና በረኻ ከም ንሰፍር ጌርካና። ኣብዚ ጠቒምካና እምበር ኣይጎዳእካናን። ንምግዳል ዘይከውን ስጋ ነብሲ እንቋዕ ኣይተዓደልኩ። ሓደ ነገር እየ ደልየካ። ኣብ መቓብር ጓል ኣለምን ነበርን ብሓደ ክንከይድ። እንታይ እሞ ክገብር ኣቲ ሳንዳ ቀደስ? ክትሰግድ፣ ክትምብርከኽ፣ ክትናዘዝ ወዲ ኸዛ። መን ደኣ ክናስሓልካ እታ ክፉእ መጋብር? ኣርክበኒ። ስምዓያ። ጸሓይ ኮይና ብርሃን ከቢድ ጸልማት፣ ጸሓይ ደርማስ ኲናት። ጸዳል ፍቕሪ ኮይና ጸሓይ ስኒት፣ ኣደ እዛ ወላዲት። ካብ ድንቑና ውልደኻላ ገድሊ፣ ደጀን ነይራ በሪ። ካብ ድንቑና ውልደኻላ ገድሊ፣ ደጀን ነይራ በሪ። ተሓቲታ ብፍረ ማህጸና።